سلام كمي تمسيو كبرات تخاتلتنا نلومي ربع 26 طري ساعة 9 مشات تلالوه زينو مسنادو حزنا لكم قريبنا هلونا نمكتالكم بخبر زعدم ماكدا حقوسي بقى عندنا تبتات زينا فيلم لومي بستقبر مرمراتات 10 شومون تزيقاتات بكورونا فيروس ملكاكم كراغاغصن كلو 4 كلتن دما تفانيوم ኣብ ኤርትራ ምብጻሕ ዝፍጽም ዘሎ ላዕለዋይ ጉጅለ ልኡኽ ውድብ ሕብራት ሃገራት ኣብ ዞባ ደቡብ ዑደት ኣካይዶም ኣብ ንኡስ ዞባታት ጊንዳዕና ኣፋን ንስድራ ስዋኣት ገንዘባዊ ደገፍ ተገይሮም ኣብ ኣፍጋኒስታን ኣብዚ ዓመት እዚ ልዕሊ 1 ሚልዮን ቆልዑ ብዓጸቦ ክትቅዑ ከም ዝኽእሉ ተኣሚቶም ቻይናን 5 ሃገራት ማእከላይ ኤስያን ኩሉ መድያዊ ዝምድንአን ከደንፍዓ ተሰማሚዐን ኣብ ሰለስተ ሃገራት ዞባ ደቡባዊ ኣፍሪቃ ብዝተኸስተ ሓደጋ ህቦብላ ማዕበል ሰብኣውን ዋታውን ክሳራታት ወሪዶም ዝርዝር ዜና ሓበሬታ ካብ ሚኒስትሪ ጥዕና ሎሚ ኣብ መመርመሪ ማእከላት ዞባታት ማእከልን ጋሽ ባርካን ብዝተገብረ ናይ ላቦራቶሪ መርመራታት 18 ዜጋታት ብኮሮና ቫይረስ ምልካፎም ተረጋጊጹሎም ንሳቶም ድማ 17 ካብ መመርመሪ ማእከላት ዞባ ማእከል ኮይኖም ኣድራሾም ዓዲ ኣቤቶ ከረን ኣኽርያ ገጀረት ደቀምሓረ ድባርባ ማይ ዓይኒ ዓዱ ኻላን ባሮንቱን ከምኡውን ሓደ ካብ መመርመሪ ማእከል ባሮንቱ ዞባ ጋሽ ባርካዮም እዚ ከምዚ ኢሉ እንከሎ ኮሮና ቫይረስ ተረኺቦም ኣብ ሆስፒታላት ተዓቂቦም ክንክን ክግበረሎም ዝጸንሑ 31 ካብ ዞባ ማእከል 11 ድማ ካብ ዞባ ሰሜናዊ ቀይሕ ባሕሪ ብጠቕላላ 42 ዜጋታት ሓዊዮም ክፋነው ከለው ጓል 77 ዓመት ካብ ዞባ ማእከል ድማ ብሞት ተፈልያ በዚ መሰረት ጠቕላላ ቁጽሪ ብኮሮና ቫይረስ ተለኽፉ ዜጋታት ክሳብ ሎሚ 9408 በፂሕሎ 8913 ካብዚኦም ሓዊዮም ዝተፋነው 96 ብሞት ዝተፈለዩ 399 ድማ ገና ኣብ ሆስፒታላት ተዓቂቦም ዝርከቡ እዮም ሚኒስትሪ ጥዕና 26 ጥሪ 2022 ኣብ ኤርትራ ናይ ስራሕ ምብጻሕ ዝፍጽም ዘሎ ላዕለዋይ ጉጅለ ልኡኽ ውድብ ሕብራት ሃገራት ሎሚ 26 ጥሪ ኣብ ዞባ ደቡብ ዑደት ኣካይዱ ነቲ ዑደት ዝተኸታተለት ጋዜጠኛ ሊድያ ተኽለማርያም ጸብጸብ ኣለዋ ኣብ ኤርትራ ንሓሙሽተ መዓልታት ናይ ስራሕ ምብጻሕ ዝፍጽም ዘሎ ዞባዊ ዳይሬክተራት ዝርከብዎም ላዕለዎት ሰመዚ ኣብ ኣፍሪቃ ዝሓቆፈ ጉጅለ ልኡኽ ውድብ ሕብራት ሃገራት ቀዳምነታት መንግስቲ ኤርትራ ኣብ ልምዓት ንምዕዛብን ሓበራዊ መረዳእታ ንምፍጣርን ዝዓለመ ዑደት ኣብ ዝተፈላለዩ ከባቢታት ዞባ ደቡብ ኣካይዶም እቲ 25 ኣባላት ዝሓቆፈ ጉጅለ ንኡስ ዞባታት መንደፈራ ድባርዋን ዓረዛን ኣብ ዝበጽሓሉ ዞባዊ መወከሶ ሆስፒታል ዞባ ደቡብን ሃገራዊ ማእከል ሕክምና ፊስቱላን ሃገራዊ ኢንስቲትዩት ሕርሻዊ ምርምር ሓልሓለ ፕሮጀክት ሕርሻዊ ልምዓት ሓልሓለ ብሕታዊ ትካል ጸባን ውጽኢት ጸባን ኣዜብ ፕሮጀክት ፀሓይ ውጽዓት ዓረዛን ማይድማን ብውሽጣዊ ዓቕምን ጸጋታትን ዝተሃንጻ ዲጋታት ሎጎን ምስላምን ከምኡውን ካልእ ትካላትን ቦታታትን ተዓዚቦን ብዝምልከቶም ኣካላት መብርሂ ተዋሂብዎን ተሳተፍቲ ንኤሪና ብዝሃብዎ ሓበሬታ ዛጊት ዘካየድዎ ርክባትን ዝገበርዎ ዑደትን ኤርትራ ኣብ ሓጺር እዋን ኣብ ልምዓታዊ መደባት ብሓፈሻ ኣብ ጽላታት ጥዕናን ሕርሻን ድማ ብፍላይ ዘመዝገበቶም ዓበይቲ ዓወታት ብኣካል ክዕዘቡ ምኽኣሎም ከም ዝመሰጦም እቲ ኣባይታት ዝጸንሖም ገስጋስ ድማ ነቲ ዝተበገሰ መቓን ምትሕግጋዝ ንዘላቐ ምዕባለ ንቕድሚት ዝደፍእ ኮይኑ ከም ዝረኸብዎ ብምግላጽ መንግስቲ ኤርትራ ምስ ውድብ ሕብራት ሃገራትን ትካላቱን ብሽርክነት ንምስራሕ ንዘለዎ ቁርብነት ኣመስጊኖም እዚ ላዕለዎት ሰመዚ ኣብያተ ጽሕፈት ሕብራት ሃገራት ኣብ ኣፍሪቃ ዝሓቆፈ ጉጅለ ልኡኽ ክሳብ 28 ጥሪ ኣብ ኤርትራ ኣብ ዝጸንሓሉ ምስ ሚኒስተራትን ካልኦት ላዕለዎት ሰመዝን ተራኺቡ በብጽላቱ ኣብ ዝካየድ ሽርክነታዊ ምትሕግጋዝ ክዘራረብ እዩ መንግስቲ ኤርትራን ውድብ ሕብራት ሃገራትን ብ25 ጥሪ ኣብ ኣስመራ ካብ 2022 ክሳብ 2026 ን5 ዓመታት ዝዝርጋሕ ምስ ቀዳምነታት ልምዓታዊ መደባት ኤርትራ ዝሳነ ንጽላታት ትሕተ ቅርጺ ሕርሻ ጸዓት ኢንዱስትሪ ምዕቃብ ማይ ትምህርቲ ጥዕና ከምኡውን ምምዕባል ሰብኣዊ ጸጋታትን ዓቕሚ ትካላትን ዘጠቓልል መቓን ምትሕግጋዝ ንዘላቒ ምዕባለ ብወግዒ ከም ዘበገሱ ዝፍለጥ እዮም
ውዳበ ሰራሕተኛታት መምሕዳር ንኡዞባ ጊንዳዕን ሰልጠንቲ ማእከል ማሕበራዊ ስነ ፍልጠት ናቕፋን ኣብ ከከባቢኦም ንዝርከባ 33 ጽጉማት ስድራ ስዋኣት ዝውዕል 93,000 ናቕፋ ገንዘባዊ ደገፍ ገይሮም ኣብ ዞባ ጊንዳዕ ካብ 12 መምሕዳራት ከባቢ ንዝተዋፅአ 12 ጽጉማት ስድራ ስዋኣት ንነፍሲ ወከፈን 6,000 ናቕፋ ብድምር 72,000 ናቕፋ ኣብ ዞባ ናቕፋ ድማ ብኣመሓደርቲ ከባቢ ንዝተለለያ 21 ጽጉማት ስድራ ስዋኣት ንነፍሲ ወከፈን 1,000 ናቕፋ ከም እተዓደለ ወኪላት ኤሪና ሓቢሮም ኣብቲ ኣጋጣሚ ኣመሓዳሩ ዞባ ጊንዳዕ ኣቶ ዑመር የሕያ ብዝሃቦ ቃል ምጥዋርን ምሕብሓብን ስድራ ስዋኣት ንመንግስቲ ጥራይ ዝግደፍ ዕማም ከም ዘይኮነ ጠቂሱ ነቲ ዝተወስደ ተበግሶ ብምሙጋስ ኩሉ ዜጋ ክስዕቦ ኣዘኻኺሩ ርእሰ መምህር ማእከል ማሕበራዊ ስነ ፍልጠት ናቕፋ ኣቶ ዮሃንስ ቀለታ ብወገኑ እቲ ተበግሶ መቐፀልታ ናይቲ ስድራ ስዋኣት ንምድጋፍ በብከባቢኡ ዝግበር ንጥፈታት ምዃኑ ብምሕባር ኣብ መጻኢ ስድራ ስዋኣት መነባብሮኦም ከመሓይሽሉ ዝኽእሉ መደብ ንምጅማር ሓሳብ ከም ዘለዎም ሓቢሩ ኣብ ዞባ ደቡብ ዕቃበ ኣግራብን እንስሳ ዘገዳምን ንምውሓስ ተራን ኣበርክቶን መምሕዳራትን ኮምን ክዓዝዝ በዓል ስልጣንን ኣግራብን እንስሳ ዘገዳምን ፀዊዑ ንጸብጻብ ወኪል ኤሪና ሸዊት ገብረ ብርሃን ፍርቱና ዓንዶም ከተቕርበያ ب25 ጥሪ ኣብ ከተማ መንደፈራ ዝተኻየደ ገምጋም ወኪል በዓል ስልጣን ኣግራብን እንስሳ ዘገዳምን ዞባ ደቡብ ኣቶ ገብረ ሚካኤል በርሃ ኣብዝሓቦ ሓበሬታም ኣብ ቁፅፅራዊ ስራሓት ዓቕሚ ኣባላት ብምውሳኹን ህዝባዊ ሰራዊት ብዝገበርዎ ደገፍን ብርሰት ኣግራብ ካብ ዝሓለፈ 4 ዓመታት ኣብ ድሓን ኩነታት ከም ዝርከብ ገሊጹ ኣብዚ ዓመት እዚ ኣብ ንኡስ ዞባ ዓዲ ኋላ ከባቢ ጥምጥመ ኣብ ንኡስ ዞባ እምኒ ሓይሊ ድማ ከባቢ ምሕማድ ኣብ ሃብቲ ገረብ ብርሰት ከም ዝተረኣየ ዝሓበረ ኣቶ ገብረ ሚካኤል ኣብ መብረቓዊ ኣጻድፍ ደምሒና ንኡስ ዞባ ዓዲ ቀይሕ ኣብ 9 ሄክታር ብዘጋጠመ በራዕ ሓዊ ዝወረደ ዕንወት ከዓ ብቐሊል ከም ዘይግመት ኣብሪሁም ንመደባት ምግራብ ብዝምልከት ድማ ኣብ ዝሓለፈ ክራማት ዝተዳለወ ልዕሊ 1.2 ሚልዮን ፈልስታት ብወፍሪ ተምሃሮን ልምዓት ውልቃውያን ገረብቲ ህዝቢ ከምኡውን ኣባላት ሓይልታት ምክልኻል ከም እተተኽለን 80 ሚእታዊት ካብኡ ከም ዝጸደቐን ኣፍሊጡ ኣብቲ ዞባ ብውልቂ ዝውሰዱ ውፅኢታዊ ናይ ምግራብ ተበግሶታት ብደረጃ ትካላት ክሳዓብ ዘዝኻኽረ ኣቶ ገብረ ሚካኤል ኣብ ዕቃበ ዝተተኽለ ፈልስታት ዘሎ ድኻማት ንምፍዋስ ኩሉ ዝምልከቶ ኣካል እጃሙ ከበርክታት ተሓሳሲቦም ኣካየዲ ስራሕ በዓል ስልጣን ኣግራብን እንስሳ ዘገዳምን ኮሎኔል ክንፈ ሃብቶም ብወገኑም ብርሰት ኣግራብ ንኽግታእ ዝምድና ኣባላት ተኣሓዱ ምስ ኣመሓደርቱ ንኡስ ዞባታት ክድልድል ብምዝኽኻር ማዕረቲ ገረብ ንምፍላስን ንምትካልን ዝካየድ ጻዕርታት ኣብ ሓለዉ እውን ትግሃት ክህሉ ተላብዮም ካብ ክትግርብ ክትሓዝእ እቲ ዝበለጸዩ ዝበለ ኮሎኔል ክንፈም ብዘይ ሕጋዊ ኣገባብ ገረብ ዝቆርጹን ዘብርሱን መቕጻዕቶም ኣብ እዋኑ ክትግበር ብምዝኽኻር መምርሒ ስራሕ ናብ ዝምልከቶም ኣካላት ኣብ እዋኑ ክበጽሕ ተሓሳሲቦም ተሳተፍቲ ብወገኖም ኣብ ልዕሊ ኣብረስቲ ዝውሰዱ ስጉምቲ ኣራምን ዘየዳግምን ክኸውን ከምኡውን መለለይ ክዳን ኣባላት ኣብ እዋኑ ክዕደል ዝብሉን ካልኦትን ርእቶታትን ለብዋታትን ኣቕሪቦም ኣባል ቤት ጽሕፈት ሓለቓ ጠቕላሊ ስታፍ ሓይልታት ምክልኻል ኤርትራ ገዲም ተጋዳላይ ኮሎኔል ኣብርሃም ብርሃነ ገብረ ብ24 ጥሪ 2022 ኣብ መበል 71 ዓመት ዕድሚኡ ብሕማም ኣብ ኣስመራ ተሰዊዩ ኣብ ወርሒ ጥሪ 1975 ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ኣብርሃም ብርሃነ ኣብ እዋን ሓርነታዊ ቃልሲ ኣብ ተዋጋኢ ሰራዊትን ክፍልታት ውድብን ብዝተፈላለየ ጽፍሕታት ኣገልጊሉ ድሕሪ ናጽነት ድማ ከም ኣካየዲ ስራሕ ኩባንያ ኣገልግሎት ህዝባዊ መጓዓዝያ ገመል ብድሕሪኡ ድማ ኣብ ቤት ጽሕፈት ሓለቓ ጠቕላሊ ስታፍ ሓይልታት ምክልኻል ኤርትራ ተመዲቡ ንህዝቡን ሃገሩን ዘገልገለ ሓርበኛ እዩ ስወ ኮሎኔል ኣብርሃም ብርሃነ በዓል ሓዳርን ኣቦ 3 ውሉዳትን እዮም ስነ ስርዓት ቀብሩ ድማ ሎሚ 26 ጥሪ ፍርቂ መዓልቲ ኣብ መካነ መቃብር ሓርበኛታት ኣስመራ ተፈጺሙ ቤት ጽሕፈት ሓለቓ ጠቕላሊ ስታፍ ሓይልታት ምክልኻል ኤርትራ ብመስዋእቲ ገዲም ኣባሉ ኮሎኔል ኣብርሃም ብርሃነ ገብረ ዝተሰምዖ መሪር ሓዘን እናገለጸ ንስድራ ቤቱ መቓልስቱን መሳርሕቱን ጽንዓት ይሃብኩም ይብል نزينا وصاي كبرات تخاتلتي دحر زحصار مساغريت كنملس
ኣብ ዜና ወፃኢ ኣብ ኣፍጋኒስታን ግዳማዊ ምትእስሳው ዝጠንቁ ተኸሲቱ ብዘሎ ቅልውላው ኣብዚ ዓመት እዚ ልዕሊ 1 ሚልዮን ቆልዑ ብዓጸቦ ክጥቅዑ ከም ዝኽእሉ ውድብ ሕብራት ሃገራት ኣጠንቂቖም። ነታ ሃገር ቁልጡፍ ደገፍ ምስ ዘይግበር ከቢድ ሰብኣዊ ቅልውላው ክስዕብ ከም ዝኽእል ውድብ ሕብራት ሃገራት ኣፍሊጡ ዘሎ። ኣሜሪካ ን20 ዓመታት ኣብ ኣፍጋኒስታን ድሕሪ ዘካየደቶ ወተሃደራዊ ወፍሪ ብዝሰዓበ ፀጥታውን ወተሃደራውን ቅልውላው ዝበዝሕ ህዝቢ እቲ ሃገር ተጸባይ ረድኤት ኮይኑ ከም ዘሎ ጸብጻባት የረዱ። ሕብራት ሃገራት ኣብ 2022 ኣፍጋኒስታን ኣስታት 5 ቢልዮን ዶላር ደገፍ ክወሃብ እማመ ከም ዘቕረበ ዝፍለጥ ኮይኑ እቲ ጠለብ ኣቐዲሙ ንሓንቲ ሃገር ካብ ዝተሓተተ መጠን ገንዘብ ዝዓበየ ምዃኑ ይሕበር። ይኹን እምበር እቲ ቀሪቡ ዘሎ እማመ ክትግበር ዘሎ ተኽእሎ ጸቢብ ምዃኑ ብኣግኡ ይእመት። ንኣፍጋኒስታን ዘመሓድር ዘሎ ጣሊባን ብዛዕባ እቲ ኣብ ሃገሩ ተፈጢሩ ዘሎ ኩነታት ዝቲ ላዕለዋይ ልኡኽ ናብ ኖርዌይ ሰዲዱ ከም ዝቐነየ ይዝከር። ቀንዲ ዕላማ እቲ ልኡኽ ብጉዳይ ሰብኣዊ ደገፍ ንምዝርራብ ክኸውን ከም ዝኽእል ይዝእመት ዘሎ። ኣብ ኣፍጋኒስታን ክካየድ ዝጸንሐ ብኣሜሪካ ዝምራሕ ወተሃደራዊ ወፍሪ ኣብ ወርሒ ነሓሰ 2021 ብዓወት ጣሊባን እኳ እንተተዛዘመ ኩነታት እቲ ሃገር ኣብ ሓጺር እዋን ክረጋጋእ ከም ዘይክእል ግን ናይ ቀረባ ተዓዘብቲ ይጠቕሱ። ቻይናን 5 ሃገራት ማእከላይ ኤስያን ዲፕሎማሳውን ቁጠባውን ዝምድናን ከደንፍዓ ተሰማሚዐን። ፕሬዝደንት ቻይና ሺ ጂንፒንግ ትማሊ 25 ጥሪ ምስ ፕሬዝደንትታት ካዛኪስታን፣ ክርጊስታን፣ ታጃኪስታን፣ ቱርክሚስታንን ኡዝቤኪስታንን ኣብ ዘካየዶ ናይ ማንጻ ርክብ መጠን ንግዳዊ ምልውዋጥ ክሳብ 2030 ዓመታዊ ናብ ልዕሊ 7 ቢልዮን ዶላር ንምባል ክሰርሑ ተረዳዲኦም። ንግዳዊ ምልውዋጥ ቻይና ነተን ሃገራትን ኣብዚ እዋን እዚ ዓመታዊ ኣስታት 50 ቢልዮን ዶላር በፂሑ ምህላው ተፈሊጡ። እዚ ከምዚ ኢሉ እንከሎ ቻይና ነተን መሻርክታ ዝኾነ ሃገራት እትገብሮ ኩሉ መድያዊ ደገፍ ከም እትዕብዮ ፕሬዝደንት ቢንግ ኣብቲ ኣጋጣሚ ሓቢሩ። ቻይና ለበዳ ኮሮና ቫይረስ ንምክታእን ነተን ሃገራት ናይ ክታበተን ካልእን ደገፍ ከም እትገብር ገሊጻላ። ቻይና መስተን 5 ሃገራት ማእከላይ ኤስያ ዝመስረተቶ ዲፕሎማሳዊ ዝምድና 30 ዓመቱ ቁፂሩሎ። ኣብዚ ሳልስት እዚ ኣብ 3 ሃገራት ዞባ ደቡባዊ ኣፍሪቃ ብዝተኸስተ ሓደጋ ህወብላዊ ማዕበል ከቢድ ሰብኣውን ንዋታውን ክስራታት ወሪዱ። በዚ መሰረት በቲ ተፈጥራዊ ሓደጋ ኣብ ማዳጋስካር ብውሕዱ 34 ሰባት ኣብ ሞዛምቢክ ድማ 2 ሰባት ሞይቶም። ብዘይካዚ ብሰንኪቲ ዕልቕልቕ ዝተሓወሰ ሓደጋ ኣብ ማዳጋስካር ልዕሊ 65,000 ሰባት ክመዛበሉ ከለው ኣብ ሞዛምቢክ ድማ ኣስታት 500,000 በኣሉታ ከም እተጸልዉ ተገሊጹ። እዚ ከምዚ ኢሉ እንከሎ እቲ ህወብላዊ ማዕበል ኣብ ትሕቲ ቅርፂ ማላዊ ብሓፈሻ ኣብ ሓይሊ ኤሌክትሪክ ብፍላይ ከቢድ ዕንወት ከም ዘሰዓበ ሰመዝ እቲ ሃገር ኣፍሊጦም። ዞባ ደቡባዊ ኣፍሪቃ ብሓደጋታት ህወብላዊ ማዕበል ተደጋጋሚ ከም ዝጥቃዕ ጸብጻባት የረዱ። ወተሃደራውን ጸጥታውን ዝምድናን ንምድንፋዕ ዝሰርሓ ዘለዋ ሩስያን ቻይናን ትማሊ 25 ጥሪ ኣብ ባሕሪ ዓረብ ልምምድ ሓይሊ ባሕሪ ኣካይደን። ዕላማቲ ልምምድ መቐጸልታ ናይቲ ዝምድና ንምሕያል ከካይዶ ዝጸንሓ ንጥፈታት ምዃኑ እኳ ይግለጽ እንተሎ ንሃገራት ምዕራብ መልእኽቲ ንምትሕልላፍ ክኸውን ከም ዝኽእል ግን ወተሃደራውያን ተንተንቲ ይእምቱ። ሩስያ ቻይናን ኢራንን ኣብ ዝቕንያት እዚ ኣብ ህንዳዊ ውቅያኖስ ልምምድ ሓይሊ ባሕሪ የካይዳ ከም ዘለዋ ይግለጽ። ሃገራት ምዕራብ ብሓፈሻ ኣሜሪካ ድማ ብፍላይ ንቻይናን ሩስያን ከም ቀንዲ ጸጥታዊ ስጋኣት ብምግላጽ ኣብ ልዕሊአን ጸቕጢ ንምፍጣር ከም ዝሰርሓ ጸብጻባት የረዱ። ኣብ 2022 ብ5.9 ሚእታዊት ከዓቢ ትፅቢት ተገይሩሉ ዝነበረ ቁጠባ ዓለም ናብ 4.4 ሚእታዊት ኮንቆልቅል ከም ዝኽእል ኣህጉራዊ ማዕከን ገንዘብ ኣሚቱ። ብመሰረት ትንበያ ዕቤት ቁጠባ ቻይና ካብቲ ኣቐዲሙ ዝተገመቶ ብ0.8 ሚእታዊት ናይ ኣሜሪካ ድማ ብ1.2 ሚእታዊት ክጎድል ከም ዝኽእል ተፈሊጡሎም። ለበዳ ኮሮና ቫይረስ ብሰንኪ ክሊማዊ ነውፂ ዝስዕብ ዘሎ ትሑት መጠን እቶት ሕርሻን ገለ ካብቶም ቀንዲ ጠንቅታት ምንቁልቋል ዕቤት ቁጠባ ዓለም ምዃኑ ተገሊጹ። ኣብ መወዳእታ 2019 ዝተኸስተን ገና ዘይተገድአን ለበዳ ኮሮና ቫይረስ ኪኖ ሰብኣዊ ክሰራታቱ ኣብ ቁጠባ ዓለም ኣቐዲሙ ተራእዩ ዘይፈልጥ ቅልውላው የስዕብ ከም ዘሎ ጸብጻባት የረዱ። ናይ መወዳእታ ዜና
ኣብዚ ሳልስት እዚ ኣብ ማያት ፍሎሪዳ ሕብራት መንግስታት ኣሜሪካ ብዘጋጠመ ሓደጋ ምጥሓል ጃልባ 39 ሰባት ሞይቶም ክኾኑ ከም ዝኽእሉ ይቃላሓሎም። ግዳያት ንምድሓን ብዝካየድ ዘሎ ስርሒት ዛጊት ብሂወት ዝተረኸበ ሰብ ከምዚ የለዮም ሰመዚ ስርሒት ምድሓን ሂወት ኣሜሪካ ሓቢሮም ዘለው። ኣብቲ ከባቢ ዝነበረ ሕማቅ ኩነታት ኣየር ጠንቂ ናይቲ ሓደጋ ክኸውን ከም ዝኽእል ኣፈናዊ ሓበሬታ ኣሎም። ሓይሊ ባሕሪ ኣሜሪካ ብሄሊኮፕተራትን መራኸብን ዝተሰነየ ጽዑቕ ናይ ምድላይ ስርሒት የካይዱ ከም ዘለው ተገሊጹ። ሓፈሻዊ ዜና ንምዝዛም ኣርእስቲ ክንደግም። ሎሚ ብዝተገብረ መርመራታት 18 ዜጋታት ብኮሮና ቫይረስ ምልካፎም ከረጋገጽ እንከሎ 42 ድማ ተፋንዮም። ኣብ ኤርትራ ምብጻሕ ዝፍጽም ዘሎ ላዕለዋይ ጉጅለ ልኡኽ ውድብ ሕብራት ሃገራት ኣብ ዞባ ደቡብ ዑደት ኣካይዱ። ኣምሎት ዞባታት ጊንዳዕን ናቕፋን ንስድራ ስዋኣት ገንዘባዊ ደገፍ ተገይሮም። ኣብ ኣፍጋኒስታን ኣብዚ ዓመት እዚ ልዕሊ 1 ሚልዮን ቆልዑ ብዓጸቦ ክጥቅዑ ከም ዝኽእሉ ተኣሚቱ። ቻይናን 5 ሃገራት ማእከላይ ኤስያን ኩሉ መድያዊ ዝምድናን ከደፍዓ ተሰማሚዐን። ኣብ 3 ሃገራት ዞባ ደቡባዊ ኣፍሪቃ ብዝተኸስተ ሓደጋ ህቦብላዊ ማዕበል ሰብኣውን ዋታውን ክስራታት ወሪዱ። ናይ ሰዓት ዜና ኣብዚ ይፍጸም። ብሩኽ ለይቲ